راديو إيرنا ዕለታዊ ዜና ሓይልታት ትግራይ ካብ ትግራይ ወጻኢ ተቆጻጺሮም ዝጸንሑ ከባቢታት ይስሕቡ ከም ዘለው ሮይተርስ ካብ ከተማ ናይሮቢ ኣብ ዘመሓላለፎ ዜና መልኪቱ። ላዕለዋይ ኣዛዚ ሕወሓት ዶክተር ደብረጽዮን ናብ ውድብ ሕቡራት ሃገራት ኣብ ዝለኣኾ ደብዳቤ ምስሓብ ሰራዊቱ ካብ ክልላት ኣምሓራን ዓፈርን ከም ሰናይ ተበግሶ ንዝርርብ ሰላም ክርአ እምነት ከም ዘለዎ ገሊጹ። ኣብ ትግራይ ጀሚሩ ክሳብ ከባቢ ኣዲስ ኣበባ ዝበጽሐ ኩናት ሓድሕድ ኢትዮጵያ ሰራዊት ፌደራልን ሓይልታት ትግራይን በብወገኖም ካብ ዝቆጻጸርዎም ከባቢታት ክድፍኡን ጸኒሖም እዮም። ሕወሓት ኣብቲ ብዕለት 20 ታሕሳስ ናብ ውድብ ሕቡራት ሃገራት ዝለኣኾ ደብዳቤ ከባቢታት ትግራይ ካብ ነፈርቲ ናጻ ዞባ ማለት ኖ ፍላይ ዞን ክኸውን ኣብ ልዕሊ መንግስታት ኢትዮጵያን ኤርትራን ናይ ጽዋር ማዕቀብ ክግበር ናይ ወጻኢ ሓይልታት ካብ ትግራይ ከም ዝወጹ ከረጋግጽ ጸዊዑ። ምስሓብ ሓይልታት ትግራይ ካብ ክልላት ኣምሓራን ዓፈርን ነቲ ረድኤት ናብ ህዝቢ ትግራይ ንኸይሓልፍ ከም ምኽንያት ኮይኑ ክቐርብ ዝጸንሐ ቅድመ ኩነት ስለ ዝኣሊ ረድኤት ብእዋኑ ክባጻሕ ንሓትት ክብል ሕወሓት ብተወሳኺ ጸዊዑ። ኣብቲ ናብ ውድብ ሕቡራት ሃገራት ዝተለኣከ ደብዳቤ ኣብ ትሕቲ ቀይዲ ዝርከቡ ተወላዶ ትግራይ ናጻ ክወጹን ገበናት ንዝፈጸሙ ናብ ፍርዲ ዘቕርብ ኣህጉራዊ ጉጅለ ክለኣኽን ሕወሓት ተማሕጺኑ። ሕብረት ኣፍሪቃ ዝርከቦም ሓያሎ ኣባላት ማሕበረሰብ ዓለም ኩሎም ወገናት ኢትዮጵያ ተጻብኦ ደው ኣቢሎም ናብ ማኣዲ ዘተ ክመጹ ከቕርብዎ ንዝጸንሑ ጻውዒት ብክልቲኦም ወገናት ብዝቐረበ ቅድመ ኩነት ዘተ ሰላም ከም ዘይጅምር ገይርዎ ጸኒሑ። ህዝባዊ ናዕቢ ሱዳን ብሰፊሑ ዝቕጽለሉ ዘሎ እዋን ብሰንበት 19 ታሕሳስ ኣብ ዝተኻየደ ሰላማዊ ሰልፊ ሓደ ሰብ ክቕተል እንከሎ ብውሕዱ 113 ሰባት ከዓ ከም ዝቆሰሉ ካብቲ ሃገር ዝተፈነወ ዜና መልኪቱ። ማሕበር ሓካይም ሱዳን ብወገኑ ብዛሃቦ መግለጺ እቲ ዝተቐትለ ወዲ 28 ዓመት መንእሰይ ኣብ ከባቢ ሻርዕ ኒል ከም ዝተረኽበ ቁጽሪ ናይ ዝቆሰሉ ሰባት ከዓ ካብ 123 ኣዝዩ ክብ ከም ዝብልን ካልኦት ቁጽሮም ብልክዕ ዘይተፈልጠኻ ኣብ ትሕቲ ቀይዲ ኣትዮም ከም ዘለውን ገሊጹ። ኣብቲ ብኣማይታ ሸሓት ህዝቢ ዝተሳተፎ ሰላማዊ ሰልፊ ንወታደራዊ መንግስቲ ንቃወም ሲቪላዊ ምሕዳር ናብ ቦትኡ ይመለስ ዝብሉ ጭራሖታት ብዓውታ ካብ ዝስምዑ ዝነበሩ ምዃኖም ናይ ዓይኒ መሰኻኽር ገሊጾም። ኣብቲ ብሰንበት ዝተኻየደ ሰላማዊ ሰልፊ ህዝቢ ኣብ ኣፍ ደገ መንበሪ ፕሬዚደንት ኮፍ ብምባል ክካየድ ተወጢኑ እኳ እንተነበረ ሓይልታት ጸጥታ ዘነብዕ ጋዝን ናይ ድምፂ ቦምባታትን ብምጥቃም ነቶም ሰልፈኛታት ከም ዝበተንዎም ማዕከናት ዜና ሓቢረን። ወኣብ ቃል ወታደራዊ መራሒ ጀነራል ዓብደልፋታሕ አልቡርሃን ህዝቢ ሕግታት ብምጥሓስ ሰላማዊ ሰልፊ እንተቐጺሉ ኣብ ሱዳን ዘይጠፍእ ሓዊ ክውላዕ ይኽእል እዩ ክብል ናይ መፈራርሒ ቃል ሂቡ። እቲ ወታደራዊ ጉጅለ ዴሞክራሲያዊ መንግስቲ ንምትካል ዝቃለስ ክብል ብተደጋጋሚ ዝገልጽ እኳ እንተኾነ ህዝቢ ሱዳን ግና እምነት ከም ዘይብሉ እዩ ዝገልጽ። ቀዳማይ ሚኒስተር ሶማል መሐመድ ሑሴን ሮብለ 7 ኣባላት ሽማግለ ዕርቂ ካብ መዝነቶም ከም ዝኣለየ ካብ ከተማ ሞቃዲሾ ዝተመሓላለፈ ዜና መልኪቱ። ማዕከናት ዜና ሶማል ኣብ ዝህብኦ ዘለዋ መግለፂታት ኮሚሽን ምርጫታ ሃገር ቁፅሪ ዘይብሉ ክስታት ኣብ ዝቐርበላ ዘሎ እዋን እቲ ቀዳማይ ሚኒስተር ነዚ ስጉምቲ ምውሳዱ ንፖለቲካዊ ሃዋህውቲ ሃገር ክሓላልኽ ከም ዝኽእል ኣመልኪተን። ኣብ ምርጫ ወከልቲ ታሕተዋይ ባይቶ ተዓሚፅና ዝብሉ ተቃወምቲ ውድባት ጉዳያቶም ንምርኣይ ዝቆመታ ጉጅለ ዕርቂ ኣባላታ በቲ ዓሚፁ ዝበሃል ዘሎ ፌደራላዊ መንግስቲ ዝቕየሩ እንተደኣ ኮይኖም ዘይሻራዊ መርገፂ ንክህልዋ ዘሎ ዕድል ጸቢብ እዩ ዝብል ትንታነ ድሮ ብበበይኖም ወገናት ይቐርብ ኣሎ። እንተኾነ ቀዳማይ ሚኒስተር ሮብለ ብዓርቢ 17 ታሕሳስ ምስ ፕሬዚደንታዊ ሕፅያት ተወዳደርቲ ድሕሪ ዝገበሮ ኣኺባ ነቲ ውሳኔ ከም ዝወሰዶ ፍሊጡ። ንመስርሕ ምርጫ ከይዕንቅፍካ እቶም ዝተኣልዩ ኣባላት ብኡንቡ ብካልኦት ተተኪዮም ከም ዘለዉ ገሊጹ። ዳይረክተር ስልያን ጸጥታን ሶማል ያሲን ፋረይ ኣብ ጋልመዱግ ኣብ ዝተኻየደ ምርጫ ምዕዋቱ ሓደ ካብቶም ኣሰሓሓብቲ ጉዳያት ኮይኖም ዘለዉ እዩ። ሓፈሻዊ ምርጫ ሶማል ብተደጋጋሚ ክሰጋገር ምጽንሑ ኣብ ማሕበረሰብ ዓለም ሻቕሎት ፈጢሩሎ። ዜና ኣብዚ ይፍጸም። إذاعة إيرنا الدولية صوت أريتري مستقل. راديو إيرنا ناصع دمص إرتراويان. سلام تعنا يهبلنا زغبركم من زغبركن أفكار سبورت. ኣብ ናይ ሎሚ 31 ተሓሳስ ሶምናዊ መደብ ስፖርት
ንኣካታዒ ውሳኔታት ግጥም ፕሪምየር ሊግ ክለባት ቶተንሃምን ሊቨርፑልን ንጉዕዞ ህይወት ሴኔጋላዊ ሓላዊ ልዳት ኤድዋርድ ሜንድን ካልኦት ስፖርታውን ምስ ስፖርት ዝተኣሳሰሩ ፍጻሜታትን ክንድህስስ ኢና። ክሳብ መዛዘም መደብና ምሳና ክትጸንሑ ብኽብሪ ንዕድመኩም። ህይወት ብዙሕ ውረድ ደይብ ዝመልኣ በዳሂትን እያ። ገለ ሰባት ኣብ ህይወቶም ብዘጋጥሞም ዕንቅፋታትን ሽግራትን ተሰኒፎም ተስፋ ቆሪጾም ክወድቁ ይረኣዩ። ገለ ድማ በንጻሩ ንዘጋጥሞም ጸገማትን ዕንቅፋታትን ከም መንጠር ባይታ ተጠቒሞም ዕዉታት ኮይኖም ብምውጻእ ንካልኦት ኣርኣያን ትምህርትን ይኾኑ። ሴኔጋላዊ ሓላዊ ልዳት ክለብ ቸልሲ ምዞም ዳሕርወት ጉጅለ ካብ ዝጽብጸቡ ሰባት ሓደ እዩ። ንሱ ብዝሓለፈ ሰሙን ምስ ሬድዮ ቢቢሲ ስፖርት ኣፍሪቃ ዝገበሮ ቃለ መጠይቕ ታሪክ ህይወቱ ንብዙሓት መምሃር ክኸውን ከም ዝኽእል ይገልጽ። ጉዕዞ ህይወት ሜንዲ ከመይ ይመስል ሓቢርና ንርአዮ። ብደቂ ጋንትኡ ኤዱ ብዝብል መቀባጠሪ ስም ዝጽዋዕ ሜንዲ እቲ እንኮ ኣብ ፕሪምየር ሊግ እንግሊዝ ተሰሊፉ ዝጻወት ኣፍሪቃዊ ሓላዊ ልዳት እዩ። ንሱ ብሓደ መጋቢት 1992 ኣብ ሞንቪልየ ፈረንሳ ተወለደ። ወዲ 7 ዓመት ምስ ኣኸለኻ ለኤቭ ምስ ተባህለት ጋንታ ህፃናት ክጻወት ጀመረ። ቀፂሎ ወዲ 13 ዓመት ምስ ኮነ ድማ ኣብ ክለብ ለየርፍ ምስ መዘንኡ ቆልዑ ንኽጻወትን ንኽመሃርን ተመዝገበ። ብዛካሪ ቦቸር ዝተባህለ ካልእ ሓላዊ ማዕጾ ስለ ዝተበልጸግን ተቐያሪ ካብ ምዃን ሓደ ደረጃ ነታሕቲ ወሪዱ ምስ ጋንታ ሚኒሲፖ ለኤርቭ ንኽጻወት ተገደደ። መዛ ጋንታ ድማ ካብ 2006 ክሳብ 2011 ዓመተ ምህረት ማለት ክሳብ ወዲ 19 ዓመት ዝኸውን ብድሕሪ ምጽዋቱ ኣብ ሳልሳይ ዲቪዥን ትነጥፍ ምስ ዝነበረት ክለብ ሸርቡርግ ብደረጃ ፕሮፌሽናል ከም ሳልሳይ ሓላዊ ልዳት ተጠርኒፉ። ሜንዲ ከም ሳልሳይ ሕርያ ኮይኑ መዛ ጋንታ ጸወቱ ይጀምር እምበር ኣብቲ ናይ ምስላፍ ዕድል ዝረኽበለን ዝነበረ ሒደት ኣጋጣሚታት ብቕዓቱ ከንጸባርቕን ቀሰ ኢሉ ድማ ካብ ሳልሳይ ናብ ቀዳማይ ምርጫ ከሓኩርን ከይተሓለለ ጸዓረ። ወዲ ሓወቡኡ ንተኸላኻላይ ጸጋማይ ክንፊ ክለብ ሪያል ማድሪድ ፊንላንድ ሜንዲ ዝኾነ ኤዱ ምስ ክለብ ሸርቦርግ ሳልሳይ ዓመተ ውድድር ኣብ ዘሕለፈሉ ጊዜ ጋንትኡ ናብ 4ይ ዲቪዥን ወረደት። ሜንዲ ምስ ክለብ ሸርቡርግ ክሳብ ክራማት 2014 ዓመተ ምህረት ምስ ጸንሐን ውዕሉ ምስ ወደአን ጻውዒት ቴሌፎን ናይ ኣብ ሳልሳይ ዲቪዥን ክለባት እንግሊዝ ወይ ከዓ በቲ ወግዓዊ ጸዋውዕኡ ኣብ ሊግ ሓደ እንግሊዝ ምስ እትጻወት ክለብ ከተኣሳስረካየ ኢሉ ቃል ዝኣተወሉ ወኪሉ ተጸበየ። ነዚ ደወል እንዳተጸበየ ካብ ዝተፈላለየ ኣብ ታሕተዋይ ደረጃ ዝጻወታ ክለባት ንዝመጽ ሕቶኻ ነጸጎ። እንተኾነ ግን እቲ ወኪሉ ኣይኮነን ዶ ባዕሉ ክድውል ሜንዲ እንተደወለሉ እውን ለዓት ቴሌፎኑ ንኸልዕል ፈቓደኛ ኣይነበረን። ጽቡቕ ዕድል ምንኤልካ ዝብል ናይ ጽሑፍ መልእኽቲ ጥራይ ለኣኸ። ከም ውፅኢት ናይዚ ኤዱ ሸቕላ ኣልቦ ኮይኑ ናብ ወደባዊት ከተማ ለየርፍ ብምምላስ ብዘይ ዝኾነ ይኹን ስራሕን ንጥፈትን ደው በለ። ዝኾነ ምንጫእታዊ ስለ ዘይነበሮ ኸኣ ካብ ኩዕሶ እግሪ ክሳብ ኣብ ካልእ ዓውድታት ተዋፊሩ ንምዕያይን ካብ መንግስቲ ንናብርኡ ዝኾኑ መሰረታዊ ሓገዝ ንምርካብን ኣብ ቤት ጽሕፈት ዕዮ ፈረንሳ ከም ስራሕ ኣልቦ ተመዝገበ። ንሱ ብዛዕባ ናይቲ እዋን ጸገሙ ክዛረብ እንከሎ ብሓቂ እምበርዶ ከም ተጻዋታይ ኩዕሶ እግሪ ክቕጽል እየ ኢለ ጥርጣረታት ሕዲረ ነይረ ይብል። ሜንዲ ኣብ ከምዚ ዝኣመሰለ ተስፋ ዘቑርጽ ኣጋጣሚ እንከሎ ስድራ ቤቱ ብሓፈሻ ብፍላይ ከዓ ወላድዩ ንሓውን ኣጆኻ ኢድ ክትህብ የብልካን ወላ ክለባ ይሃለኻ ልምምድካ ጥራይ ቀጽል እናበሉ የተባብዕዎ ነበሩ። ብናቶም ምትብባዕ ተዳፋፊዩኻ ብውልቁ ልምምድ ኣብ ምክያድን ኣካላዊ ብቕዓቱ ክሕልወሉ ዝኽእል ምንቅስቓሳት ካብ ምክያድ ዓዲ ይዋዕለን። ሜንዲ ኣብ ከምዚ ኩነት እናሃለወ ዓርኩን መጻውቱን ዝነበረ ቴድ ላቬ ምስ ኣብ ቤት ትምህርቲ ክለብ ማርሴ ከም ዓላሚ ሓላዊ ልዳት ኮይኑ ዝሰርሕ ዝነበረ ዶሚኒክ ቤርናቶቪክስ እናዕለለ እንከሎ ዶሚኒክ ንላቬ ኣብ መንጎ ዕላሎም ኣብታ መሓለውታ ዝኾኑ ተጻወቲ ተሓቆፍ ክለቡ ናይ ሓላዊ ልዳት ሃጓፍ ኣጋጢሙ ከም ዘሎ ሓበሮ። ላቬ ኸኣ ሓደ መጻውተይ ዝነበረ ንፉዕን ቅዱስን ሓላዊ ልዳት ኣሎ እሞ ኣዘራርቦ ኢሉ ቁጽሪ ስልኪ ናይ ሜንዲ ሃቦ። ዶሚኒክ ንሜንዲ ብሓንቲ ናይ ቴሌፎን ርክብ ስለ ዘእመኖ እቲ ቆማት ሴኔጋላዊ ጥራይ ክለብ ርከብ እምበር ዋላ ቀዳማይ ተመራጺ ኣይኹን ብምባል ከም መበል 4ይ ሓላዊ ማዕጾ ኮይኑ ንሓደ ዓመት ንኽጻወት ብትሑት ክፍሊት ኣማተራዊ ውዕል ከተመ።
ክሳብ 2016 ኣብ ዘሎ ግዜ ድማ ምስ ዓባይ ኣብ ሊግ ሓደ ፈረንሳ ትጻወት ጋንታ እናተለማመደ ምስ ኣብ ካልኣይ ዲቪዥን እትነጥፍ ድማ እናተሰለፈ ኣብ 8 ግጥማት ጥራይ ወረደ። እዚ ናይ ምስላፍ ኣጋጣሚ እዚ ነዚ ነፍሰ ጾር ዝኾነት በዓልቲ ቤቱ ኣብ ለየርፍ ሓዲጉ ዝመፀ ሜንዲ ኣዝዩ ውሑድ እምበር ተመክሮ ንኽድልብን ክእለቱ ንኽዕብን ግን ዓብይ ዕድል ረኸበ። እዚ ዓመት ምስ ወደ ክለብ ማርሴይ ብብቕዓት ሜንዲ ስለ ዝዓገበት ናይ 2 ዓመታት ውዕል ጆብ ኣበለቶ። ንሱ ግን ብካልኦት ብዙሓት ክለባት ጻውዒት ይቐርበሉ ስለ ዝነበረን ዝያዳ ናይ ምስላፍ ዕድል ክረክብ ስለ ዝደልየን ምስ ኣብ ካልኣይ ዲቪዥን እትጻወት ክለብ ሬም ከም ተቐያሪ ሓላዊ ውልዳት ውዕል ኣተወ። ሜንዲ ኣብ ዓመተ ስፖርት 2016-17 ምስ ክለብ ሬም ምስ ተጸንበረ ካብቲ ትጽቢት ዝተገብረሉ ግዜ ኣቐዲሚዩ ናይ ምስላፍ ዕድል ዝረኸበ። ሓላዊ ማዕጾታ ጋንታ ዮሃን ካራሶ ኣብ መኽፈቲ ዕለት ኣብ 5 ደቂቕ ብቐይሕ ካርድ ስለ ዝተባረረ ንሱ መተካእትኡ ኮይኑ ናብ ሜዳ ወረደ። ካብቲ ዝቐጸለ 7 ግጥማት ድማ ኣብ 3 ፀወታታት ንልዳቱ ከየድፈረ ወፀ። ኣብ ዝቐጸለ ዓመተ ስፖርት 2017-18 ንኣሰልጣኒ ሚሸል ካዛርያን ተኪኡ መዝነት ምስልጣን እተረከበ ዳቪድ ጊዮን ነቲ ብዋሕዲ ምስላፍ ዕሚም ከይበለ ምስ ብቕዓቱ ትሕት ኢሉ ዝኸይድ ዝነበረ ሜንዲ ቋሚ ተሰላፊ ገበሮ። ኣብቲ ዓመተ ስፖርት ኸኣ ኤዱ ካብ 38 ግጥማት ኣብቲ 19 ፀወታታት ልዳቱ ከይተጣሕሰ ክኽበር ኣበርክቶ ርእሲ ምግባሩ ምስ ብጾቱ ኮይኑ ጋንትኡ ናብ ሊግ 1 ፈረንሳ ንኽትሰጋገር ኣኽኣለ። ኣብ ሊግ 1 ፈረንሳ እውን ናብ ፋልማይ ዓመቱ ኣብ ኩሉ ፀወታታት ጋንታ ኢዱ ብምሕዋስ ካብ 38 ፀወታታት ኣብቲ 14 ግጥማት ልዳቱ ንሸቶ ሕሊፉ ከይሃበ ተረፈ። ከም ውፅኢት ናይዚ ንሱ ሳልሳይ ዝበለጸ ሓላዊ ልዳት ሊግ 1 ፈረንሳ ክኸውን ከሎ ታሽዑ ዝሓለፈት ክለቡ ድማ ሻምናይ ተርታ ኮይና ንወቕቲ ውድድር 2018-19 ፈጸመቶ። ብድሕሪ እዚ ኣብ ወርሒ ነሓሰ 2019 ካልእ ፈረንሳዊት ክለብ ሬን ንኤድዋርድ ሜንዲ ብከባቢ 4 ሚልዮን ዩሮ ዓዲጋ ናይ 4 ዓመታት ውዕላ ከተመቶ። መዛጋንታ እውን ብሉጽነቱ ዝዓቀበ ኤዱ ክሳብቲ ዓመተ ስፖርት ብለበዳ ኮቪድ-19 ዝተቋረጸሉ ግዜ ካብ 24 ግጥማት ኣብቲ 9 ፀወታታት ክብሪ ልዳቱ ሓልዩ ካብ ሜዳ ወፀ። ቀፂሉ ኸኣ ኣብ ወርሒ መስከረም 2020 ብ22 ሚልዮን ፓውንድ ን5 ዓመታት ንኽጻወት ብምስምማዕ ናብ እንግሊዛዊት ክለብ ቼልሲ ተሰጋገረ። ነቲ ቼልሲ ክብረ ወሰን መሸጣ ሓለውቲ ልዳት ዓለም ሴራ ብ80 ሚልዮን ዩሮ ዝገዛኣቶ ስጳኛዊ ሓላዊ ልዳት ኬፓ ኣሪዛባላጋ ኣውዲቑ ድማ ቀዳማይ ተመራፂ ሓላዊ ልዳት ክኸውን በቕዐ። ብ3 ጥቅምቲ ብማልያ ቼልሲ በኽሪ ናይ ፕሪምየር ሊግ ፀወትኡ ዘሰላሰለ ሜንዲ ብድሕሪ 2012 ንካርል ኤኪመ ስዒቡ ኣብዚ ዲቪዥን እዚ ዝተፃወተ በኽሪ ኣፍሪቃዊ ሓላዊ ልዳት ብምዃን ስሙ ኣመዝገበ። ኣብ ተኸታታሊ 5 ናይ ፕሪምየር ሊግ ናይ መኽፈቲ ግጥማቱ ሸቶ ከይተመዝገቦ ብምውፃእ ከዓ ጽኑዕ ዋልታ ክለቡ ኾነ። እዚ ድማ ኣብ ታሪክ ክለብ ቼልሲ ብድሕሪ 10 ዓመት ዝተረኽበ ናይ መጀመርያ ክስተት ኮይኑ ተመዝገበ። ኣብ መወዳእታ ናይቲ ዓመት ስፖርት ማለት ብ29 ግንቦት 2021 ሜንዲ ጋንቱ ቼልሲ ንማንቸስተር ሲቲ 1-0 ዝሰዓረትሉ ግጥም መዛዝሚ ቻምፒዮንስ ሊግ ኤሮጳ ብምስላፍ ብድሕሪ ሓላዊ ልዳት ሊቨርፑል ዝነበረ ተወላዲ ዚምባብዌ ብሩስ ግሮብላር ኣብዚ መፈጸምታ ዝተሰለፈ ናይ ፈለማ ኣፍሪቃዊ ሓላዊ ልዳት ክኸውን ከኣለ። እዚ ኣብዚ እዋን 29 ዓመቱ መሊእ ዘሎ ሓላዊ ልዳት ጋንትኡ ዋንጫ ቻምፒዮንስ ሊግ ኤሮጳ ንኽትዓትር ኣብ 9 ፀወታታት ልዳቱ ከየድፈረ ግጥሙ ብምዝዛሙ ምሶም ቅድሚኡ ኣብ 1 ዓመተ ውድድር ቻምፒዮንስ ሊግ ን9 ግጥማት ጎል ዘይኣተዎም ስጳኛዊ ሳንቲያጎ ካኒዛረስ ኣብ 2000-2001 ከምኡውን ተወላዲ ኮስታሪካ ኬይለር ናቫስ ኣብ 2015-16 ንኽመዓራረ ኣይኣገሞን። ብድሕሪ እውን ንሱን ደቂ ጋንቱን ንክለቦም ዋንጫ ሱፐር ካፕ ኤሮጳ ኣስዓቡላ። ሜንዲ ኣብዚ ናይ ልዕሊ 1 ዓመት ናይ ቼልሲ ጻኒሒቱ ኣብ 65 ፀወታታት ተሰሊፉ 42 ጎላት ጥራይ ከኣትወን ከሎ ኣብቲ 36 ግጥማት ግን ክብሪ ልዳቱ ዓቂቡ ወፀ። ኤዱ ብደረጃ ሃገራዊት ጋንታ መጀመርያ ነታ ኣብኡ ዝውለደላ ጊኒ ቢሳው ወኪሉ ተፃዊቱ።
እዚያ በወርሒ ሕዳር 2016 ኮይኑ ወላዲዩ ሓሚሙ ኣብ ኣፈፌት ሞት በፂሕሉ ዝነበረ ንኽብሩ እታ ሃገር ኣንጻር ፖርቱጋላውያን ክለባት ቤለንዘንን ኤስቶሪልን ኣብ ዘሰላሰለቶ ምሕዝነታዊ ግጥማት ተሰሊፉ ተጻወተ። ብድሕሪ ዝታ ጋንታ ኣብ ወግዓዊ ውድድር ዋንጫ ኣፍሪቃ 2017 ንኽጻወተላ ዕድመ ቕሪባትሉ እኳ እንተነበረት ንሱ ግን ነታ ኣድዩ ዝተወለትላ ሰኔጋል ክጻወት ይብህግ ስለ ዝነበረ ነቲ ዝመጾ ጻውዒት እወታዊ ምላሽ ኣይሃበሉን። ኣብ ወርሒ ሕዳር 2018 ድማ ንመጀመርያ ግዜ ማልያ ናይታ ካብ ቆልዕነቱ ትሒዙ ክጻወተላ ዝህቅን ዝነበረ ሰኔጋል ለቢሱ ኣብ ኣህጉራዊ ግጥም ንኽካፈል በቕዐ። ብኡ ንብኡ ድማ ቀዳማይ ተመራጺ ሓላዊ ማዕጾ ናይታ ሃገራዊት ጋንታ ኾነ። ክሳብ ሕጂ እውን ኣብ ምቕጻል ይርከብ። መንዲ ኣብዚ ዓመት እዚ ብዘንጸባረቖ ብሉጽ ብቕዓት ኣብ ዝሓለፈ ሰሙን ነቲ ኣብ ዝሓለፈ 6 ዓመታት ጎብለል ዝነበረ ኣጥቃዓይ ሊቨርፑል ሳዲዮ ማነ በሊጹ ንኮኸብ ሰኔጋላዊ ተጻዋታይ ዝሃብዎ ሽልማት ኣብ ኢዱ ክእትዎ ኽኢሉ እዩ። ብተወሳኺ እውን ናብ ዝሓለፈ ወርሒ ኣብ ሽልማት ያሽን ብድሕሪ ኢጣልያዊ ሓላዊ ልዳት ጃን ሉዊጂ ዶናሮማ ካልኣይ ዝበለጸ ሓላዊ ልዳት ኤሮጳ ተሸይሙ ንሽልማት በቒዑ እዩ። ኤዱ ቅድሚ ገለ ዓመታት ብዘይ ክለብን ሸቕላ ኣልቦን እዩ ነይረ። ሕጂ ግን ነብሰይ ኣብ መንጎ ብሉጻት ሓለውቲ ልዳት ዓለም ረኺበያ። እዚ ድማ ተወሳኺ ዋናጩ ንኽዓትርን ብሉጽ ሓላዊ ማዕጾ ንምዃን ኣብ ቅኑዕ ሓዲድን ቦታን ከም ዘለኹ እዩ ዘርእየኒ ይብል። ንሱ ብተወሳኺ ብዙሓት መንስያት ኣብዛ ኣነ ዝነበርክዎ ከቢድ ኩነታት ክህልው ስለ ዝኽእሉ ታሪኸይ ተስፋ ክሰኹዓሎም ይኽእል እዩ ድሕሪ ምባሉ ኣብ መወዳእታ ዛንታይ ናይ እምነት ዓቕልን ሓያል ስራሕን ጥምረት እዩ። ኣብ ገዛ ርእስኻ ክትኣምን ኣለካ፣ ቀጻሊ ድማ ልዕሊ ካልኦት ኣበርቲዕካ ክትሰርሕ ኣለካ ብምባል ምኽሪ ይልግስ። ዝሓለፈ ሰሙን እዩ ክለባት ፓራጓይ ቼሮ ፖርቴኖን ኦሎምፒያን ግጥም ፍጻሜ ሱፐር ካፕ እታ ሃገር ንምክያድ ናብ ሜዳ ወሪደን። ተጻወቲ ክልቲአን ጋንታታት ሰላምታ ድሕሪ ምልውዋጦም ግጥሞም ንምክያድ በቦቶም ሓዙ። ዳኛ ኤበር ኣክኖዊኖ ንምጅማር ናይቲ ጸወታ ዘበስር ፊስካ ቅድሚ ምንፍሑ ግን ቫር ብዝቕልስ ተሓጋጋዝ ዳኛ ተጸውዐ። ዳኛ ነቲ ዝተጸዋዐሉ ጉዳይ ኣብ መስኮት ቴሌቭዥን ምስ ተዓዘበ ንሓላዊ ልዳት ክለብ ቼሮ ፖርቴኖን ጂን ፈርናንደዝ ገና ጸወታ ከይጀመረ ቀይሕ ካርድ መዘዘሉ። እንታይ በዲሉ ደኢልኩም? ፈርናንደዝ ኩዕሶ ከይተንከፈ ካብ ሜዳ ክስጎግ ዝተፈርደ ብድሕሪ ልዳቱን ዝነበሩ ደገፍቲ ክለብ ኦሎምፒያ ኢዱ ናብ ክሳዱ ልኢኹ ንየማን ጸጋም ብምንቅስቓስ ናይ ምሕራድ ምልክት ስለ ዘርአዮም እዩ። ቼሮ ፖርቴኖን መተካእታ ፈርናንደዝ ከተእት እኳ እንተተፈቕደላ 3-1 ተሳዒራ ዋንጫ ካብ ምስኣን ግን ኣይተገላገለትን። ድሕሪ ጸወታ ግዳይ ቀይሕ ካርድ ዝኾነ ብልቓሕ ካብ ብራዚላዊት ክለብ ሳኦ ፓውሎ ዝመጸ ፈርናንደዝ እቲ ዝገበሮ ምልክት ኣብ ሃገሩ ብራዚል ፋንክ ብዝተባህለ ሙዚቃ ዝዝውተር ቫፓ ዝብል መጸውዒ ዘለዎ ንቡር ምልክት ምዃኑ ኣብ ማሕበራዊ ሚድያ ከረድእ እኳ ተፈተነ፣ ዝኣምኖ ግን ክረክብ ኣይከኣለን። ክለብ ኩዕሶ እግሪ ፖርቶ ሓንቲ ካብ ዓበይቲ ጋንታታት ሃገረ ፖርቱጋል ኮይና 29 ግዜ ጽዋዕ ቻምፒዮን ታ ሃገር ከተልዕል ዝኽኣለት እያ። ኣብ ዝሓለፈ መዓልትታት ክናፈስ ዝቐነየ ወረግን ምስ ዕቤታ ዝሳነ ኣይኮነን። ኣቦላ ዝተባህለት ማዕከን ዜና ስፖርት ፖርቱጋል ከም ዝጸብጸበቶ ዝሓለፈ ዓመት ካልአይቲ ዝወፀት ክለብ ፖርቶ ቅድሚ 5 ዋርሕ ሓኪም ኢላ ዝቖጸረቶ ማዳሌና ኣርሶ ዝተባህለ ውልቀ ሰብ ከም ስሙ ሓኪም ዘይኮነስ ቻምፒዮን ፕሪምየር ሊግ ፖርቱጋል ንኽዕወት ኢላ ዘምጽኣቶ ፈላጢ ነገር ወይ ድማ በዓል ስራ እዩ። ፕሬዚደንት ክለብ ፖርቶ ጆርጆ ኑኖ ፒንቶ ዳ ኮስታ ነውፅኢት ጋንቱ ኣቐዲሙ ንምፍላጥ ነዚ ኣብ ዝርዝር ኣስማት ተኻፈልቲ ደሞዝ ጋንቱ ኣትዩ ወርሓዊ 15,000 ዩሮ ክኽፈል ዝጸንሐ ኣርሶ ዝተባህለ ፈላጢ ነገር ከውከሶ ከም ዝጸንሐ ይንገረሉ። እዚ ኣርሶ ዝረኽቦ መጠን ወርሓዊ ደሞዝ ልዕሊ ዝኾነ ይኹን ሰራሕተኛ ክለብ ፖርቶ ዝስራዕ ብምዃኑን ከምኡውን እዚ ነገር እዚ ሕጋጋት ፋይናንሳዊ ርትዒ ማሕበር ኩዕሶ እግሪ ኤሮጳ ብዕቱብ ኣብ ተግባር ይውዕለሉ ዘሎ እዋን ዘጋጠመ ብምዃኑን እዚ ዜና እዚ ምስ ተዘርግሐ ብዙሓት ደገፍትታ ክለብ ቁጥዕኦም ኣብ ምግላጽ ይርከቡ። ክለብ ፖርቶ ኣብዚ እዋን ብ41 ነጥቢ ንክለብ ስፖርቲንግ ብጸብለልታ ጎል በሊጻ ንፕሪምየር ሊግ ፖርቱጋል እናመርሕት እያ። መሪሕነታ ምስ ስራሕ ፈላጢ ነገር ኣርሶ ዝተሓዝ ምዃኑ ግን ዝኾነ ይኹን መረጋገፂ የለን።
ላሪ ናሳር ን18 ዓመታት ሓኪም ሃገራዊት ጋንታ ጂምናስቲክ ደቂ ኣንስትዮ ሕቡራት መንግስታት ኣሜሪካ ኮይኑ ዝሰርሐ ወዲ 58 ዓመት ውልቀ ሰብ እዩ። ባህርያት ስራሕ ናሳር ምስ ብዙሓት መንእሰያት ደቂ ኣንስትዮ ንክራኸብ በሪ ዝኸፍት እዩ። ስለ ዝኾነ ከዓ ንሱ ነዚ ዕድል ተጠቒሙ ሕክምና ብዝብል ሽፋን ኣብ ዝተፈላለዩ እዋን ብውሕዱ ኣብ ልዕሊ 330 ደቂ ኣንስትዮ ወሲባዊ በደል ብምፍጻሙ ኣብ 2015 ዓመተ ምህረትን ብድሕሪኡን ወግዓዊ ክሲ ቀሪቡሉ። ኣብ 2018 ዓመተ ምህረት ድማ በዚ ክስታት እዚ ገበነኛ ኮይኑ ስለ ዝተረኽበ ብድምር ንልዕሊ 300 ዓመታት ንኽእሰር ተፈሪዱ። ብምቕጻል ኣብ መንጎተን ግዳያትን ትካላት ኣውሓስቲ መድሕን ጂምናስቲክ ሕቡራት መንግስታት ኣሜሪካ ከምኡውን ኮሚቴ ኦሎምፒክስ ፓራ ኦሎምፒክስን ኣሜሪካን ን5 ዓመታት ክካየድ ዝጸንሐ ንካሕሳ ዝምልከት መስርሕ ፍርዲ ኣብ ዝሓለፈ ሰሙን ብናይ ኩሎም ወገናት ስምምዕ መዕለቢ ክረክብ ክኢሉ። ብመሰረቶም ወገናት ዝበጽሕዎ ስምምዕ ምድቃስ ነገር ከም ሲሞን ባይልስ፣ ኣሊ ራይዝማን፣ ማካይላ ማሮኒን ካልኦትን ዝኣመሰላ ፍሉጣት ኣትሌታት ዝርከበን ግዳያት ላሪ ናሳር ዝኾና ስፖርታውያን ብድምር ኣስታት $380 ሚልዮን ኣሜሪካ ካሕሳ ክኽፈለን እዩ። ብቕድሚ ትማል ሰንበት ኣብ መንጎ ክለባት ፕሪምየር ሊግ እንግሊዝ ቶተንሃምን ሊቨርፑልን ተኻይዱ 2-2 ዝተፈጸመ ጸወታ ክሳብ ሕጂ ኣብ ደገፍቲ ብዙሕ ኣካታዕ ኮይኑ ይርከብ። ነቲ ብቲ ጸወታ ዘጓነፈ ኣካታዕ ውሳኔታት ኣመልኪቱ ኣስታት 500 ሃገራውን ኣህጉራውን ግጥማት ዝመርሐን ኣብዚ እዋን ድማ ካብ ስራሕ ዳንነት ጥሮታ ወፂኡ ዝርከብን ውሩይ እንግሊዛዊ ዳኛ ማርቲን ክላተንበርግ ርእይትኡ ብኸምዚ ዝስዕብ መልክዕ ኣብ 5 መቒሉ ሓደ ብሓደ ኣቐሚጡ ነይሩ። ቀዳማይ በደል ሃሪ ኬይን። ኣጥቃዓይ ቶተንሃም ኬይን ኣብ ልዕሊ ተኸላኻላይ ሊቨርፑል ኣንዲ ሮበርትሰን ዝፈጸሞ በደል ብቐይሕ ካርድ ዘየቕጽዕ እንተደኣ ኮይኑ ኣየናይ በደል ከቕጽዕ ከም ዝኽእል ርግጸኛ ኣይኮንኩን። ሃሪ ኬይን ታሕቲ ተወርዊሩ ዝሰደዶ እግሩ ኣብ ቅኑዕ ጊዜኡ ዘይተለኣኸን ልዕሊ ዓንካሪት ሮበርትሰን ዝዓለበን ማህረምቲ እዩ። ካብ ዝኾነ ይኹን ማእዘን ተዓዘቦ ንዓይኒ ጽቡቕ ኣይኮነን። ሮበርትሰን ካብ ኬይን ዝመጾ ዝነበረ ሓደጋ ርእይዎ እዩ። ኣጋሩ ኣብ ባይታ እንተደኣ ጽኒሕወን ተጸይሩ ካብ ሜዳ ከም ዝወፅእን በዓል ልደት ተጀኒኑ ከም ዘሕልፎን ብግቡእ ተረዲእዎ ነይሩ። ስለ ዝኾነ ድማ ንላዕሊ ዘሊሉ ዕቱብ ክኸውን ይኽእል ንዝነበረ መጉዳእቲ ኣወጊዱ እዩ። ዳኛ ፖል ቲርነይ ብጫ ካርድ ጥራይ ብምውፅኡን ንባር ዝቕልስ ዝነበረ ክሪስ ካቫናግ ድማ እቲ በደል ዘየጠራጥርን ዘየካትዕን ኣይኮነን ኢሉ ስለ ዝኣመነ ኬይን ምስ በደሉ ምሊጡ እዩ። ኣነ እንተዝኸውን ቀይሕ ካርድ ምመዘዝ ኩሉ ነይረ። ሓለቓ ጋንታ ሃገራዊት ጋንታ እንግሊዝ ስለ ዝኾንካ ሓደገኛ በደል ንኽትፍጽም ነፃ ፍቓድ ኣለካ ማለት ኣይኮነን። ኣነ ብጊዜ ኣገደስን ዝኾኑ ተጻወትቲ ሃገራዊት እንግሊዝ ካብ ካልኦት ብዝተፈለየ መልክዕ ኣይርዮምን እየ። ዝኾነ ይኹን ዳኛ ነዚ ጉዳይ ዜግነት ኣብ ግምት ክእትዎ የብሉን። ካልኣይ ኣቤቱታ ፍጹም ቅላዕ ዲያጎ ጆታ። ተኸላኻላይ ቶተንሃም ኤመርሰን ሎያል ንኣጥቃዓይ ሊቨርፑል ዲያጎ ጆታ ብድሕሪኡ መጺኡ ኣላቲምዎ እዩ። ንኹዕሶ እውን ኣይረኸባን። ቅድሚ ጆታ ተወሳኺ ተኸላኻላይ ቶተንሃም ብምንባሩ ንኤመርሰን ቀይሕ ካርድ ዘይግብኦ እኳ እንተኾነ ሊቨርፑል ግን ብርግጽ ፍጹም ቅላዕ ክወሃባ ይግባእ ነይሩ። ሳልሳይ ኣቤቱታ ፍጹም ቅላዕ ዴል ዓሊ ትሬንት ኣሌክሳንደር ኣርኖልድ ብድሕሪኡ ከም ዘሎ ስለ ዝተረድአ ፍጹም ቅላዕ ደልዩ በቐሊሉ ወዲቑ። እዚ ምልስ ኢልና እንተዳሪእናዮ ኮነ ኢልካ ናብ ባይታ ዝተገብረ ነቑታ እዩ። ኣሌክሳንደር ኣርኖልድ ንዓሊ ገና ከይተንከፎን ከሎ ኣጋር ዓሊ ድሮ ክኹርመሻ ጀሚረን ነይረን። ዳኛ ቲርነይ ነዚ ክስተት ብድሕሪት ኮይኑ ጽቡቕ ገይሩ ክሪኦ ኣብ ዝኽእሎ ቦታ እዩ ነይሩ። ፍጹም ቅላዕ ከይኣዘዘ ጸወታ ክቕጽል ምእዛዙ ድማ ቁኑዕ ብይን ነይሩ። ራብዓይ ሸቶ ኣንዲ ሮበርትሰን። መሓመድ ሰላሕ ኩዕሶ ብኢዱ ተንኪፉ ዶ? ብርግጽ ይኹን እምበር እዚ ዘገድስ ኣይኮነን። እዚ ብዛ ዓመተ ስፖርት ዝስራሓሉ ዘሎ ሕጊ ካብቲ ናይ ዝሓለፈ ዓመት ዝተፈልየ እዩ። ሓደ ተጻዋታይ ቅድሚ ሓደ ካልእ ጎል ዘቝፀረ ተጻዋታይ ብኢዱ እንተደኣ ተንኪፍዋ እታ ጎል ክትጸድቕ ይግባእ። መሓመድ ሰላሕ ነታ ሽቶ ባዕሉ ኣመዝጊብዋ እንተዝኸውን ነይሩ እታ ጎል ምተሰረዘት። ኣብ ዝሓለፈ ዓመት ተዝኸውን ነይሩ ግን እዛ ሮበርትሰን ብርእሱ ዘእተዋ ጎል ብምኽንያት ኩዕሶ ኣብ ሰኪዔት ቅድሚ ምዕላባ ዘጋጠመ ክስተት ብኢድ ምትንካፍ ኣይምጸደቐትን ነይራ። ሕጂ ግን እቲ ሕጊ ስለ ዝተመሓየሸ ጽሪት ጎል እያ። ሓምሻይ ምብራር ኣንዲ ሮበርትሰን።
እትግጥም ሓያልን ጓነጽ ዝበዝሖን ነይሩ ስለ ዝኾነ ድማ ሮበርትሰን ብሕርቃንዩ ንእግሪ ኤመርሰን ሎያል ብእግሩ ቀሊዕዎ ቀይሕ ካርድ ድማ ይግብኦ ይኹን እምበር ከይን ኣቐዲሙ ቅድሚ ዕረፍቲ ዝፈጸሞ በደል ካብዚ ናይ ሮበርትሰን ዝኸፍእ ነይሩ ኣብያሎ ቐጻልነት ትግባር ሕጊ ቀላሲ ቫር ንምንታይ ንዳኛ ቴይነር ንበደል ሮበርትሰን ኣብ መስኮት ቴሌቪዥን ንኽዕዘቡ ዓዲምዎ ንበደል ከይን ንኽዕዘብ ግን ኣይጸውዑን ክቡራት ተኸታተልትና ንሎሚ ኣዳሊናልኩም ዝነበርና ሰሙናዊ መደብ ስፖርት ኣብዛዚምና ኣለና ዝመጽእ ሰሞን ብኻልእ ዝተፈለየ ትሕሶታት ክሳብ ንራኸብ ንኹልና በብ ዘለናዮ ሰላምን ጥዕናን ክኾነልና ንምነ راديو إيرنا